خلاي كلنا بلي كيدان مصحف ጥበብ ሰሎሞን ምዕራፍ 7 ንጉስ ውን ከም ሰጉ እዩ ኣነ ውን ከም ኩሉ ሰበይ መዋትየ መጀመርታ ዘርኢ ናይቲ ካብ መሬት ዝተፈጥረ ሰብ እየ ፍትወት ስጋ ብዘርኢ ሰብኣይ ዝተጠነስኩ ንትሽዓተ ወርሒ ከዓ ብደም ተኸቢበ ኣብ ማህፀን ኣደይ ዝተሃነፅኩ ሰብ እየ ከም ኩሉ ሰበይ ተወሊደ ናብዛ ዓለም እዚ መጻእኩ ውለድ ከለኹ ነቲ ኩልና ነተንፍሶ ኣየር ከተንፍስ ጀመርኩ እቲ መጀመርታ ዝገበርኩዎ ድምፂ ከዓ ከም ሰበይ ብኽያት ነበረ በጭርቕቲ ጠቕሊሎም ከዓ ተኸናኾኑኒ ብፍሉይ መንገዲ ብህይወት ክነብር ጀመረ ንጉስ ኮቶ የልቦን ከመይ ኩልና ብሓደ ዓይነት መንገዲ ኢና ህይወት ጀሚርናያ ብሓደ ዓይነት መንገዲ ከዓ ንሓድጋ ኢና ሰሎሞን ፍቅሪ ጥበብ ከም ዘለዎ ገለጸ ስለዚ ጸለኹ ምስትውዓል ድማ ተዋህበኒ ንኣምላኽ ፀዋዕክዎ መንፈስ ጥበብካ ናባይ ሓደረ ካብ ዝፋንን በትሪ መንግስትን ኣብሊፀ ንዓ ሓረኹ ንሃብቲ ምሳ ኣወዳዲረ ካ ኮንቱ ኮይኑ ረኸብክዎ ምስ ክቡር ዕንቂ ውን ከወዳድራ ኣይከኣልኩን ከመይ ምስ ጥበብ ተናፃፂሩ ናብ ዓለም ዘሎ ወርቂ ኩሉ ከም ዕሙቕ ትሑፃ እዩ ብሩር ከዓ ኣብ ቅድሚ ጥበብ ከም ስራሓት መሬት እዩ ኣነ ካብ ጥዕናን ካብ ጽባቐን ንዓዓ ኣፍቀርኩ ካብ መብራህቲ ድማ ጥበብ ክህልወኒ ሓረኹ ከመይ ነፀብራቓ ኮቶ ኣይቅህምን እዩ ጥበብ ኣባይ ምስ ሓደረት ኩሉ ሰናይ ነገር ምስኣ መፀኒ ብቁፅር ዘይከኣል ሃብትኻ ሒዛትለይ መፀት ኩሉ ተሓጐስኩ ከመይ ንኩሉ ጥበብ እያ ሒዛቶ መፅያ ቅድሚኡ ወላዲቱ ንሳ ምዃና ኣይፈለጥኩን ነበርኩ ኣነ ካብኣ ክመሃር ከለኹ ብዘይልግሚ እየ ዝተምሃርኩ ሕጂ ድማ ነቲ ዝተምሃርክዎ ብሓጎስ እየ ዝህቦ ንሃብታ ኣይሓብኦን እየ ጥበብ ተቐዲሓ ዘይትውዳእ ንሰብ ዝተዋህበት ሃብቲ እያ ዝረኸብዋ ዘበሉ ምስ እግዚኣብሔር ይተዓራረኹ ነቲ ካብኣ ዝተምሃርካዮ ባዕሉ ክጽንዓልካ እዩ ሓሳባተይ ከም መጠን እቲ ዝተምሃርክዎ ብቑዕ ክኾነለይ ናብ ኣምላኽ ክጽሊ ኣለኹ ከም ፍቓዱ ክዛረብ ሕግዘኒ ይጽሊ ኣለኹ ንጥበብ ዝመርሓ ባዕሉ እዩ ንጥበበኛታት ዝእርሞም ውን ንሱ እዩ ሕናን ገዛእ ርእስናን ዘረባናን ኩሉ ምስተውዓልናን ክእለትናን ኣብ ትሕቲ ስልጣኑን ሓይሉን ኢና ዓለም ብምንታይ ከም ዝተገበረትን ጠባይ ንጥረ ነገራት እንታይ ከም ዝኾነን ንኽርዳእ ኣብ ፍጥረት ዘሎ ሓይሊ ንምስትውዓል ሓቀኛ ፍልጠት ዝሃበኒ ንሱ እዩ ፀሓይ ክዘውር ከላ መርሒ ዕለታትን ዓውደ ኣዋርሕን ዑደት ከዋኽብትን ዓውደ ዓመታትን ከም ዝምደብ ዘፍለጠኒ ንሱ እዩ ብዛዕባ ባህሪ ህይወት ዘለዎም ፍጥረታት ጠባይ ኣራዊትን መሮርን ሓይሊ ንፋሳትን ሓይሊ ኣእምሮ ደቂ ሰብን ዓይነት በበይኖም ዝኾኑ ኣታኽልትን ሰራውሮም ዝህቡ ፈውስን ዝመሃረኒ ንሱ እዩ ብዛዕባ ኣዝዮም ዝተፈልጡ ነገራትን ብዛዕባ ቅድሚ ኮቶ ዘይተፈልጡ ዝነበሩ ነገራትን ተማሂረ ኣለኹ ከመይ እቲ ህላዌን ዘለዎ ዘበለ ቅርፂ እትህብ ጥበብ መምህረይ ነበረት ኣብ ጥበብ በሊሕ ኣእምሮ ዘለዎን ቅዱስን መንፈስን ኣሎ ንሱ ብባህሪኡ ፍሉይ መንነቱ ብዙሕ መንገዲ ዝግለጽ ረቂቕ እንቀሳቐስ ጽሩይ ንጹህ ርእሱ ዝኻለ ፍሉይ ክትወግኦ ዘይትኽእል ሰናይ ዝፈቱ ንቑሕ እምቢ ክትብሎ ዘይትኽእል ባህርያት ጥበብ ሕያዋይ ፈታዊ ሰብ ዘይልወጥ ርግፀኛ ሳህሮ ዘይብሉ ኩሉ ዝኽእል ኩሉ ዘርኢ ነቶም ረቂቕ ዘፍጥረቶምን ንጹሃትን በሊሕ ኣእምሮ ዘለዎምን መናፍስቲ ብርቀት ውሽጢ ኣትዩ ዝምርምርን መንፈስ እዩ ምንቅስቓስ ጥበብ
ካብቲ ኣሎ ዝበሃል ምንቅስቃሳት እቲ ዝበለፀ እዩ። ንጽሕቲ ስለ ዝኾነት ክሳብ ውሽጢ ኣትያ ንኹሉ ነገር እትመልእ እያ። ንሳ ትንፋስ ሓይሊ ኣምላኽን ካብ ግርማ እቲ ኩሉ ዝኽእል ዝሰረጸት ንጹህ ብርሃንን እያ። ስለዚ ርኹስ ዘበለ ኹቶ ናብኣ ክቐርብ ኣይክእልን እዩ። ጥበብ ጩራ ናይቲ ዘለኣለማዊ ብርሃን እያ። እወ ተግባራት ኣምላኽ እተርኢ ጽሬይቲ መስትያትን ኣርኣያ ህያውነት ኣምላኽን እያ። ሓንቲ ክንሳ ኩሉ ነገር እትኽእል ንባዕላ ዘይትልወጥ ክንሳ ንኩሉ ነገር ሓድሽ እትገብር ኣብ ኩሉ ወለዶታት ኣብ ነፍሲ ቅዱሳን ሰባት እንሓደረት ዓይርኽቲ እግዚኣብሔርን ነቢያትን እትገብር ጥበብ እያ። ኣምላክ ከዓ ነቶም ጥበብ ዝሓደሮም ሰባት ካብ ኩሉን ላዕሊ ኣብሊፁ እዩ ዝፈትዎም። ጥበብ ካብ ፀሓይን ካብ ኩሎም እኩባት ከዋኽብትን ኣዝያ ትጽብቕ። ኣረ ካብ ብርሃን እኳ ኣዝያ ትጽብቕ። ምኽንያቱ ንብርሃን ቀትሪ ጸልማት ለይቲ ይስዕቦ። ንጥበብ ግና ክፍኣት ከቶ ኣይስዕራን እዩ።